ንዜና ሃርሞኒ ሜድያ ዝመወለ ቡሽራ ቡቲክ። ሕብረት ኤውሮጳ ኣብ ሓለዋ ባሕሪ ንዝተዋፈረ ትካል ብዘይሕጋዊ መገዲ ንስደተኛታት ኣብ ምምላስን ካልኦት ጉዳያት ብልሽውና ከሲስዎ። ኣብ ሃገረ ሽወደን ብሰንኪ ለበዳ ኮሮና ቁጠባዊ ማህሰይቲ ንዝወረዶም ትካላት ንምሕጋዝ ተባሂሉ ዝተመደበ ናይ ሓገዝ እዋናት ግዜኡ ይኣክል ከም ዘሎ መንግስቲ ሓቢሩ ኣሎ። ሰላም ክቡራት ተኸታተልቲ መደብ ሃርሞኒ ሜድያ፣ ከመይ ኢልኩም ቀኒኹም? ንሎሚ 18 ጥሪ ዝተዳለወ ዜናታት ሒዘልኩም ቀሪበ ኣለኹ። ብርእስታቶም ዝጀመረ ናይ ዜና መደብ ናብ ዝርዝር ክመርሓኩም እየ። ባይቶ ሕብረት ኤውሮጳ ነቲ ብፍሮንቴክስ ተባሂሉ ዝጽዋዕ ኣብ ሓለዋ ዶባት ባሕሪ ኤውሮጳ ንምንቅስቓስ ስደተኛታት ሓተቲ ዑቕባን ምክትታል ሓዊሱ ኣብ ጸጥታዊ ንጥፈታት ክዓሞ ዝጸንሐ ትካል ኣብ ውሽጢ ብብዙሕ ብልሽውናን ዘይሕጋዊ ተግባራትን ዝገልጹ ጸብጻባት ክወጹ ምጽንሖም ንሕብረት ኤውሮጳን ካልኦት ካብቲ ሕብረት ወጻኢ ዘለዋ ሃገራት ከሻቕል ኣብ ዝጸንሐ ጉዳይ ምርመራ ዝግበር ከም ዝተወሰነ ጸብጻባት ካብ ብራስለስ ሓቢሮም ኣለዉ። እቲ ሓበሬታ ከም ዘነጽሮ፣ እቲ ትካል ኣብ ገማግም ኣፍሪቃ ናብ ኤውሮጳ ንዝሰግሩ ስደተኛታት ብዘይሕግን ኣፍልጦን ብልሽውና ብዝተሓወሶ ተባሂሉ ብዝጥርጠር ናብ ገማግም ባሕሪ ሊብያን ካልኦትን ብሓይሊ ክመልስ ምጽንሑ፣ እዚ ጥራይ ዘይኮነስ ምስ ጉዳይ ስደተኛታትን ካልኦት ሕቶ ሓለዋ ባሕርን ብዝምልከት ብብልሽውና ክጥርጠር ከም ዝጸንሐ ክፍለጥ ተኻኢሉ ኣሎ። ኣባላት ባይቶ ኤውሮጳ ኣብ ልዕሊ እቲ ትካል ሓለፍቱን ነጻ ምርመራ ምክያድ እዋኑ ሕጂ እዩ ኢሎም ብምባል ብብዙሓት ወገናት ተቐባልነት ነቲ ምርመራ ረኺቡ ከም ዘሎ ይፍለጥ። መንግስቲ ኢትዮጵያ ካብ ሕብረት ኤውሮጳ ንነዊሕ ግዜ ናይቲ ሃገር ዓመታዊ ባጀት ንምሕጋዝ ዝረኽቦ ዝነበረ ናይ 107 ሚልዮን ዶላር ፋይናንሳዊ ሓገዝ ሙሉእ ብሙሉእ ደው ክብል ከም ዝተወሰነ ወጻኢ ጉዳያት እቲ ሕብረት ንሰበ ስልጣን ኢትዮጵያ ድሕሪ ምንጋሩ ብወግዒ ኣዊጅዎ ኣሎ። ኣቐድም ኣቢሉ ሕብረት ኤውሮጳ እቲ ኣብ ትግራይ ዝተወልዐ ኲናት ከም ዘተሓሳሰቦ መንግስቲ ኢትዮጵያን መሻርኽቱን ኣብ ትግራይ ግህሰት ሰብኣዊ መሰላት ተፈጺሙ ዝብል ሓበሬታ ድሕሪ ምርካቡ ሰብኣዊ መስመራት ክኽፈት ንዘቕረቦ ሕቶ መንግስቲ ኢትዮጵያ ብዘይምትግባሩ እቲ ሕብረት ነዚ ስጉምቲ ዝወስድ ከም ዝተገደደ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ኣህጉራዊ ኮሚሽን ስደተኛታት UNHCR ኣብ መሬት ትግራይ ዝርከቡ ኤርትራውያን መዓስከራቶምን ምቕታልን ምጭዋይን ካልኦት ግህሰት ሰብኣዊ መሰላት ከም ዝተኻየዱ ዘረጋግጹ ጭብጢ ከም ዝረኸበ ሎሚ ንግሆ ብዝዘርግሖ ሓበሬታ ኣረጋጊጹ። ብዙሓት ስደተኛታት ናብ ኤርትራ ተጨውዮም ከም ዝተወስዱን ብዙሓት ከኣ ኣብቲ መዓስከራት ከም ዝተቐተሉን እቲ ውድብ ከፍልጥ እንከሎ፣ ኣብዚ ዝሓለፈ ሰሙን ጥራይ ከኣ ንሚኒስትሪ ጉዳያት ወጻኢ ኢትዮጵያ ነበር ኣቶ ስዩም መስፍን ሓዊስካ ብዙሓት ብጡረታ ክነባበሩ ዝጸንሑ ኣባላት ህዝባዊ ወያነ ሓርነት ትግራይ ዝቐተለ ሰፊሕ ዘመተ ምግሃስ ሰብኣዊ መሰላት ይካየድ ከም ዘሎ በብእዋኑ ጸብጻብ መሰኻኽር ምርኩስ ገይሮም ዝወጹ ዘለዉ ጸብጻባት ኣረጋጊጾም ኣለዉ። እቲ ብመንግስቲ ሽወደን ብሰንኪ ቫይረስ ኮሮና ንምምካት ብዝወፀ መምርሒታት ማሕበራዊ ምንቅስቓሳት ከም ዝተሃሰዩ ዝንገረሎም ዓበይትን ንኣሽቱን ትካላት ንምሕጋዝ ተባሂሉ ዝተመደበ ፋይናንሳዊ ሓገዝ ንምውሳድ ዝወፀ ገደብ ግዜ ኣብ ቀረባ መዓልታት ከብቅዕ ከም ዝኾነ ተሓቢሩ። መብዛሕተን ምስ በጻሕትን ትካላት ኣብያተ ሻህን መግብን ከምኡ እውን መዕረፊ ኣጋይሽን ዝኣመሳሰላ ትካላት በዚ ለበዳ ዝያዳ ዝተሃሰያ ዓውድታት እየን ብምባል መንግስቲ ዝተፈላለዩ ናይ ሓገዝ መደባት ብምውጻእ ክሰርሕ ምጽንሑ ክፍለጥ ኮይኑ፣ እዚ ሕጂ ግን ተዋሂቡ ዝነበረ ገደብ ግዜ ይውዳእ ስለ ዘሎ ትካላት ዝተረፈ ዕድል ክጥቀሙሉ ከም ዘለዎም መንግስቲ ጸዊዑ ኣሎ። ሃገረ ሩስያ ምስ ምኽሳት ለበዳ ኮሮና ተተሓሒዙ ሃገራዊ ፍርያት ምዃኑ ዝተነገረሉ ክታበት ሩስያ ከምቶም ድሮ ኣብ ስራሕ ኣትዮም ዘለዉ ክታበት ፍቓድ ሕብረት ኤውሮጳ ክረክብ ኣብ ትጽቢት ከም ዘሎ ሰበ ስልጣን ምቁጽጻር መድሃኒት ኤውሮጳ ሓቢሮም። እቲ ስፑትኒክ ተባሂሉ ዝጽዋዕ ክታበት ኣብ ኤውሮጳ ቅቡል ኮይኑ ኣብ ስራሕ ክውዕል ተቐባልነት ክወሃቦ ሃገረ ሩስያ ነቲ ሕብረት ወግዓዊ ሕቶ ኣቕሪባ ከም ዘላ እቲ ሓበሬታ ኣመልኪቱ። ሕብረት ኤውሮጳ ቅድም ኣቢሉ ፊዘር ባዮንቴክ ተፈላጥነት ብምሃብ ቀረባ ግዜ ከኣ ጉዳይ ኣስትራዜኔካ ንምፍቃድ ኣብ ስራሕ ከም ዘሎ ይንገር። ሃገረ ኖርወይ ለበዳ ኮሮና ንምክልኻል ብመሰረት በብግዜኡ ተውፅኦ ዘላ ሕጊ ብምምርኳስ ኩሎም ንሃገራ ዝኣትዉ ገያሾ ኣብ መዕርፎ ነፈርቲ ይኹን ዶባትን መሬትን ማያት ኣብ ዝተዳለወ ህጹጽ መመርመሪ ማእከላት ብምኽፋት ክትሰርሕ ከም ዝጀመረት ኣፍሊጣ። በዚ መሰረት ኩሉ ናብ ሃገረ ኖርወይ ዝገይሽ ሰብ ነዚ ሕጊ እዚ ፈሊጡ ክንቀሳቐስ ሰበ ስልጣን እታ ሃገር ኣተሓሳሲቦም ኣለዉ። ከም ዝፍለጥ ኣብ ሃገራት ስካንዲነቭያን ብሰንኪ ለበዳ ኮሮና ክውሰድ ዝኽእል ሓደጋታት ኣብ ምንካይ ኖርወይ ብቐዳምነት ትስራዕ ሃገር ምዃና ይንገር። ሓድሽ ዝተመርጸ መራሒ መንግስቲ ኣሜሪካ ጆ ባይደን ኣብዚ ሳልስቲ ምድላው ንዝግበረሉ ዘሎ ስነ ስርዓት ምርኽኻብ ስልጣን ምኽንያት ብምግባር ምምሕዳር ኣብዘን ዝመጻ ዘለዋ 100 መዓልታት ቀዳምነት ሂቡ ክዓሞም መዲብዎም ዘሎ ሃገራውን ዓለም ለኻውን መደብ ስርሑ ብወግዒ ንዓለም ኣዊጁ ኣሎ። መሰረት እቲ ተኣዊጁ ዘሎ ምትእትታው ቅልጡፍ ኣገባብ ስርዓተ ክታበት ኣብ መላእ ኣሜሪካ ኣብ ውዕል ፓሪስ ንምምላስ ኣብ ዓለም ለኻዊ መድረኻት ከኣ ኣሜሪካ ኣብ ጉዳያት ዴሞክራስን ሰብኣዊ መሰላትን ካልኦትን ተቋሪጹ ንዝጸንሐ ንጥፈታት ገለ ካብቶም መደባት እቲ ሓድሽ ፕረሲደንት ተባሂሎም ኣለዉ። እቲ ኣሜሪካ ቅድም ክብል ጭርሖ ኣሜሪካ ትቕደም ዝብል ጭርሖ ሒዙ እታ ሃገር ቅድሚ ሕጂ ሪኣቶ ዘይትፈልጥ ኣዝዩ ዝተበላሸወ ምምሕዳር ክመርሕ ዝጸንሐ ዶናልድ ትራምፕ ድሕሪ ጽባሕ ረቡዕ ክፋኖ ትጽቢት ይግበር። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዓበይቲ ዜናታት እዞም ክትከታተልዎም ጸናሕኩም። ናብ ሓጸርቲ ዜናታት ከሰጋግረኩም እየ። እቲ ካብ ክፍላ 80ታት ዓመተ ምህረት ንሃገር ኡጋንዳ ክመርሕ ዝጸንሐ ዩወሪ ሙሴቬኒ ኣብዚ ሰሙን እዚ ንዝተገብረ ፕረሲደንታዊ ምርጫ ስዒረ እየ ክብል በይናዊ ኣዋጅ ኣካይዱ ኣሎ። ነዚ ተኸቲሉ ተቐናቐንቲ እቲ መንግስቲ እቲ ምርጫ ምድንጋርን ዓለቑን ተገይርዎ ኣሎ ብምባል ይጣርዑ ኣለዉ። ኣቐድም ኣቢሉ እቲ መንግስቲ ኣብ እዋን ምርጫ ንማሕበራውን ካልኦት ማዕከናት ዜናን ብምዕጻው ንርትዓውነት እቲ ምርጫ ኣብ ሓደጋ የእትይዎ ምንባሩ ተዓዘብቲ ይዛረቡ። ፓሪስ። ሃገረ ፈረንሳ ብሰንኪ ኣብ ተግባር ዝወዓለ ኣዋጅ ህጹጽ ሓደጋ ዘስዓቦ ምዕጻው ኩሉ ነገር ኣብታ ሃገር ዓቢ ቁጥዐን ኣንጸርጽሮትን ፈጢሩ ከም ዘሎ ጸብጻባት ካብ ፓሪስ ኣረዲኦም። መንግስቲ እታ ሃገር ነቲ ኣብ ስራሕ ዘሎ ሕግታት ክልከላ ንምትግባር ኩሎም መሓውራት ጸጥታ እታ ሃገር ከም ዘዋፈረ እውን ክፍለጥ ተኻኢሉ ኣሎ። ሃገረ ፈረንሳ ከምዚ ዝኣመሰለ ተረርቲ ሕግታት ብተደጋጋሚ ኣብቲ ሕብረተሰብ ከተውጽእን ክትድንግግን ናይ መጀመርያ ከም ዘይኮነ ጸብጻባት ኣረጋጊጾም። ሎስ ኣንጀለስ። ኣብ ኩለን ግዝኣታት ሃገረ ኣሜሪካ ሓድሽ ፕረሲደንት እታ ሃገር ስልጣኑ ንምርካብ ቃለ ማሕላ ንምፍጻም ኣብ ዝግበር ዘሎ ስነ ስርዓት ብደገፍቲ እቲ ስልጣን ዝገድፍ ዘሎ መራሒ ዕግርግር ከይካየድ ስግኣት ተፈጢሩ ከም ዘሎ ካብ ኣሜሪካ ዝወጸ ጸብጻባት ኣረጋጊጾም ኣለዉ። ኒውዮርክ። ንሰብኣዊ መሰላት ዝጣበቕ ሂዩማን ራይትስ ዎች ሓድሽ ምምሕዳር ኣሜሪካ ኣብ መላእ ዓለም ኣንጻር ህዝብን ሕብረተሰብን ግህሰት ሰብኣዊ መሰል ንዝፍጽሙ መንግስታትን ሃገራትን ያዕ ክብል ጻውዒት ኣቕሪቡ ኣሎ። እቲ ሓድሽ ምምሕዳር ኣብ ዝሓለፉ ኣርባዕተ ዓመታት ኣሜሪካ ኣብ ዓለም ለኻዊ መድረኽ ዝጸንሓ ተራ ከምቲ ዝድለይ ስለ ዘይኮነ፣ ኣብ ውሽጢ ኣርባዕተ ዓመት ኣብ መላእ ዓለም ዝተፈላለዩ መንግስታት ከቢድ ምግሃስ ሰብኣዊ መሰላት ክፍጸመሉ ዝጸንሐ ኣርባዕተ ዓመታት ሓሊፉ ስለ ዘሎ፣ ሓድሽ ምምሕዳር መንግስቲ ኣሜሪካ ኣብ መላእ ዓለም ዘለዎ ተራ ክብ ብምባል ተርኡ ክጻወት ትጽቢት ከም ዘለዎ ሂዩማን ራይትስ ዎች ኣተሓሳሲቡ ኣሎ። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለወ ናይ ዜና መሰናዶ እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ሎሚ ሶኒ 18 ጥሪ 2021 ሃርሞኒ ሜድያ ዜና ስፖርት ሒዙልና ኣብ ስቱድዮ ምሳይ ስለ ዘሎ ኪዳነ ተስፋማርያም ናብኡ ክሕልፈኩም እየ። ምስ ናይ ስፖርት ዜና ክገድፈኩም እየ። ሰናይ ምክትታል። የቐንየለይ መሓሪ ኣብርሃም። ክቡራት ኣፍቀርቲ ስፖርት፣ ትማሊ ሰንበት ካብ ዝተኻየዱ ዓበይቲ ግጥማት ፕሪምየር ሊግን ሰሪኣን ላሊጋን ዝርከብዎም ሓጸርቲ ዜናታት ምስግጋር ስፖርት ከቕርበልኩም እየ። ሰናይ ምክትታል። ፕሪምየር ሊግ። ኣፍቀርቲ ስፖርት ኣዝዮም ብሂጎሞ ዝቐነዩ ጸወታ ናይ ዝሓለፈ ሰንበት እንተነይሩ፣ እታ መሪሕነት ፕሪምየር ሊግ ተረኪባ ዘላ ማንቸስተር ዩናይትድ ምስ ናይ ዝሓለፈ ዓመት ተዓዋቲት ፕሪምየር ሊግ ዝኾነት ሊቨርፑል እተካይዶ ጸወታ እዩ ነይሩ። እዚ ኣብ ኣንፊልድ ዝተኻየደ ጸወታ ንዩናይትድ መሪሕነት ኣደልዲላ ተወዳዳሪት ናይ ጽዋእ ፕሪምየር ሊግ ምዃና እተረጋግጸሉን ንሊቨርፑል እውን ደጊማ ናይ ዝሓለፈ ዓመት ብቕዓት እተረጋግጸሉን ንሓድሕደን ክገማግማሉ ዝኽእላ ጸወታን እዩ ነይሩ። ኣብ ጸወታ እዚ ብክልቲአን ክለባት ጥንቃቕን ቁሩብ ምፍርራሕ ዝመስል ዝተራእየሉን ግን ጽቡቕ ጸወታ ነይሩ ክበሃል ይከኣል። ማንቸስተር ዩናይትድ ኣብ መስመር ምጥቃዕ ብዙሕ ዘይተናእደትሉን ብኣንጻሩ ኣብ መስመር ምክልኻል ዘይከምቲ እትንቀፈሉ ስጡም ምክልኻል ጌራ ሸቶ ከይተመዝገባ ዝወፀትሉ ጸወታ እዩ ነይሩ ኢልካ ክግምገም ይከኣል። ኣጥቃዕቲ ማን ዩናይትድ ገለ ውሑዳት ወሰንቲ ሸቶ ክኾና ዝኽእላ ዝነበራ ወሰንቲ ኩዓሳሱ ከም ዘባኸኑ እውን ይዝከር። ብወገን ሊቨርፑል ምስ እንምልከት ክልተ ናይ ምክልኻል ተኸላኸልታ ካብ መስመር ምክፍፋል ናብ ዳሕራዋይ ማእከል ምክልኻል ዝተሰለፉ ሃንደርሰን ፋቢዮን ኣዝዮም ውሕሉልን ስጡምን ዝኾነ ውህደት ብምርኣይ ንደገፍቲ ሊቨርፑል ንመስበርቲ ዝኸሰርዎም ቫንዳይክን ማቲፕን ከም ዝናፍቕዎም ኣይገበርዎምን። ነዚ ብሉጽ ብቕዓት ዝረኣዩ ክልተ ተጻወቲ ኣብ ኣሰልጣኒኦም የርገን ክሎፕ ፍሉይ ዝኾነ ኣድናቖት ተዋሂብዎም። ብፍላይ ሓለቓ ክለብ ሊቨርፑል ሄንደርሰን ሸቶታት ዝኾና ኩዓሳሱ ክሰርሓሎም ስለ ዝሰኣኑ እዮም እቶም ሃደንቲ ሸቶ ዝኾኑ ኣጥቃዕቲ ሊቨርፑል ሸቶ ከመዝግቡ ተጸጊሞም ዘለዉ ዝብል ካብ ተንተንቲ ስፖርት ዝመጸ ዘረባ እኳ እንተሎ፣ ሄንደርሰን ግን ኣብቲ ዝተዋህቦ ቦታ ከምቲ ዝተደለየ ምዱብ ጸወታ ክኸይድ ብሉጽ ዝኾነ ብቕዓት ከም ዘርኣየን ኣሰልጣኒኡ የርገን ክሎፕ መስኪሩሉ እዩ። ካልእ ወገን ናይ ጸወታ እዚ ሊቨርፑል ብፍላይ ኣብ ቀዳማይ እብረ ጸወታ ናይ ዓብላሊ ቁጽሪ ተዋሂብዎ እኳ እንተነበረ ሸቶ ከይተሰርሐ ብምውጻእ ነቲ እንዳተኸላኸለት መጥቃዕቲ ተካይድ ዝነበረት ዩናይትድ ሓሊፉ ግን ሸቶ ብዘይምርካባ ናብ ናይ ሓብሪ ውጽኢት 0-0 ክፈላለያ ተገዲደን። ሸቶ ዘይተመዝገቦ ጸወታ ምንባሩ ግን ንደገፍቲ ስሕበት ዝኸልእ ጸወታ እዩ ነይሩ ክበሃል ይከኣል። ኣሰልጠንቲ ክልቲአን ክለባት በዚ ናይ ሓባር ዓወት ውጽኢት ዕጉባት ከም ዘይኮኑ እኳ እንተተገልጸ፣ የርገን ክሎፕ ግን ንዩናይትድ ወቐሳ ብዝመስል ኣዘራርባ ኣዝዮም ብሉጻት ናይ ዓበይቲ ተጻወቲ ሒዝካ ክንድዚ ዓጺኻ ምጽዋት ደስ ዘብል ተርእዮ ከም ዘይነበረ ክብል ገምጋም ናይ ጸወታ ከመይ ከም ዝነበረ ገሊጹ። እዚ ኮይኑ እቲ ግን ዩናይትድ ኣብ ኣንፊልድ ከይዳ ነጥቢ ተኻፊላ መሪሕነት ዓቂባ ክትምለስ እንከላ፣ ሊቨርፑል ግን ካብ ዝነበረቶ ካልኣይ ቦታኣ ዘልሓጥ ኢላ ብንክሪስታል ፓላስ 4-0 ስዒራ ዝመጸት ማን ሲቲ ሌስተር ሲቲን ተበሊጻ ብ34 ነጥቢ ኣብ ራብዓይ ቦታ ተቐሚጣ ኣላ። እዚ ህልው ሰሌዳ ፕሪምየር ሊግ ተመልኪትካ ዝጸወታ ውድድርን ዋንጫ ፕሪምየር ሊግ ኣብ መንጎ ዩናይትድ፣ ማን ሲቲን ሊቨርፑልን ዝዘንበለ ኮይኑ ይስምዓካ። ጸወታታት ክሳብ ዝውዳእ ግን ካብ ገምጋም ሓሊፍካ ዝፍለጥ ከም ዘየለ ግሁድ ሓቂ እዩ። ላሊጋ። እታ ንዓባይ ክለብ ሪያል ማድሪድ ኣንበርኪኻ ምስ ወናኒት ብሉጽ ተጻዋታይ ዓለምና ሊዮኔል ሜሲ ዝኾነት ክለብ ባርሴሎና ደጊማ ዝተራኸበት ክለብ ኣትለቲኮ ቢልባኦ ሕጂ እውን ደጊማ ነዛ ዓባይ ክለብ ርእሳ ኣድኒና ተዓዋቲት ዋንጫ ሱፐር ካፕ ስጳኛ ክትከውን በቒዓ ኣላ። ክለብ ቢልባኦ ነዛ ብሆላንዳዊ ዝኾነ ኣሰልጣኒ ክለብ ኮማን እትእለ ዘላ ባርሴሎና 3-2 ስዒራታ። እዛ ክለብ ድሕሪ ነዊሕ ዓመታት ዝረኸበቶ ዋንጫ ሱፐር ካፕ ስጳኛ ንማድሪድን ባርሴሎናን ረቲዓ ዝረኸበቶ ብምዃኑ ብሓቂ ሞጎስ ከም ዝግብኣን ነቲ ዝረኸበቶ ዓብን ታሪኻውን ዓወትን ብዓቢ ታሕጓስን ፈንጠዝያን ከም ዝጸንበለቶ ተገሊጹ። ኣብ ጸወታ እዚ ፍሉይ ዘጋጠመ ፍጻሜ እንተሎ ሊዮኔል መሲ ብቀይሕ ካርድ ካብ ሜዳ ምብራሩ እዩ። ንሊዮኔል መሲ ምስ ባርሴሎና ኮይኑ ዝተጻወተቶ ጸወታ እዛ ቀይሕ ካርድ ድሕሪ 753 ጸወታ ቀዳመይቲ ቀያሕ ዝተዋህበቶ ክኸውን ከሎ ክሳብ ኣርባዕተ ጸወታ ክቕጻዕ ከም ዝኽእል ይግመት። ሰሪኣ። ዓበይቲ ክለባት ሰሪኣ ዝኾና ኢንተር ሚላንን ጁቬንቱስን ኣብ ዘካየዶ ጸወታ ኢንተር ሚላን ካብ ኣርቱሮ ቪዳልን ባሬላን ዝረኸበተን ሸቶ ተሓጊዛ ኣብ ልዕሊ ጁቬንቱስ 2-0 ተዓዊታ። ጁቬ ኣብ ቅድሚ መስመር ምጥቃዕ ብሉጽ ተጻዋታይ ዓለምና ክርስቲያኖ ሮናልዶን ሞራታን ኣሰሊፋ እኳ እንተነበረት ካብ ናይ ማእከል ኣከፋፈልቲ ዝስርሓሎም ዝነበራ ኩዓሳሱ ውሑዳት ምንባረን ግን ሰኪዐት ሚላን ከይደፈርዎ ብዘይ ሸቶ ተፋንዮም። ኢንተር ሚላን ኣብ ሰሌዳ ሰሪኣ ኣብ ካልኣይ ደረጃ ክትስራዕ እንከላ ጁቬንቱስ ግን ብ7 ነጥቢ ካብኣ ድሒራ ኣብ መበል ሓሙሻይ ደረጃ ትርከብ ከም ዘላ ይፍለጥ። ብኣሰልጣኒ ኣድሪያን ፒርሎ ትምራሕ ዘላ ክለብ ጁቬንቱስ ዘላቶ ደረጃ ርኢኻ ነዚ ናይ ቅድም ብሉጽ ተጻዋታያ ነበር ናይ ሕጂ ዓላሚኣ ካብ መዝነት ምስልጣን ክቕጽል ዘለዎ ተኽእሎ ኣብ ምልክት ሕቶ ኣትዩ ከም ዘሎ ይንገር። ክቡራት ተኸታተልቲ፣ ናብ ምስግጋር ተጻወቲ ከብለኩም እየ። ሜሱት ኦዚል። እቲ ካብ ዝርዳእካ ዘይርዳእካ ዝበዝሕ ኣዝዩ ሕልኽላኽ ዝበዝሖ ኩነታት ሜሱት ኦዚል ኣብ መዕለቢ ከም ዝበጽሐ ይንገር ኣሎ። ሰሙናዊ 3500 እናተኸፍለ ክጻወት ብኣሰልጣኒኡ ነበር ኣርሰን ቬንገር ኣብ 2018 ጥሪ ውዕል ዝተዋሃበ ኦዚል ብናይ ሕጂ ኣሰልጣኒኡ ዘሎ ሚካኤል ኣርቴታ ካብቶም ሕሩያት 25 ተጻወትቲ ወጻኢ ኮይኑ ኮፍ ኢሉ ወርሓዊ ደሞዝ ጥራይ ዝወስድ ብምንባሩ መዛረቢ ኣርእስቲ ብዙሓት ኮይኑ ድሕሪ ምጽናሕ፣ ሕጂ ግን ነዚ ዝጸንሖ ውዕል በቲኹ ምስ ቱርካዊት ክለብ ፌነርባች ክጻወት ከም ዝተሰማምዐ ተፈሊጡ። ሜሱት ኦዚል ነታ ካብ ቁልዕነቱ ኣትሒዙ ዝድግፋ ዝነበረ ክለብ ፌነርባች ክጻወት ድሕሪ ምውሳኑ ሕልሙ ጋህዲ ከም ዝገበረን እዛ ክለብ ናይ ቱርኪ መወለድ ዘለዎ ጀርመናዊ ቆልዓ ዝድግፋን ንሱ እውን ካብ ቁልዕነቱ ኣትሒዙ ደጋፊ እዛ ክለብ ከም ዝነበረን ገሊጹ። ቀጺሉ ከም ሪያል ማድሪድ ዝዓበየት ዝበለጸትን ክለብ ኣብ ስጳኛ ዝኾነት ፌነርባች እውን ካብ ቱርኪ ልክዕ ከምኣ እያ። ኣነ ኣብዛ ዓባይ ክለብ ክጻወት ምዃነይ እውን ሓበን ይስምዓኒ ክብል ገሊጹ። ሜሱት ኦዚል ምስ ካብ ሪያል ማድሪድ ብ42.5 ሚልዮን ናብ ኣርሰናል ዝተጸንበረ ኮይኑ ብጠቕላላ 254 ተጻዊቱ 44 ሸቶ ኣመዝጊቡ 77 ግዜ ኳዕሳሱ ንጎላት ዝኾና ኣቐቢሉ። ሜሱት ኦዚል በቲ ካብ ኩዕሶ ዘለዎ ውሕሉል ጥበብን ከም ውሕሉል ቀባኣይ ክበሃል ዝከኣል ዘለዎ ኣተሓሕዛ ኩዕሶን ኣብ ልዕሊ ኣፍቀርቲ ኩዕሶ ብፍላይ ከኣ ኣብ ደገፍቲ ኣርሰናል ወትሩ ተዘካሪ ይገብሮ። ሜምፊስ ዲፓይ ካብ ክለብ ሊዮን። ናይ ሊዮን ተጻዋታይ ሜምፊስ ዲፓይ ምስ ወዲ ጋንታኡ ዝኾነ ሆሴም ኣዋር ኣብ ዝመጽእ ክራማት ናብ ዓበይቲ ክለባት ኤውሮጳ ምኻዶም ዘይተርፍ ምስግጋር ምዃኑ ተዛሪቡ። ዲፓይ ናብ ባርሴሎና ተጸንቢሩ ምስ ናይ ቅድም ኣሰልጣናዩ ሆላንድ ኮማን ክጻወት ከም ዝኽእል ይግመት። ሆሴም ኣዋር እውን ብክለብ ኣርሰናል ኣብ ክራማት ክሰጋገር ቀሪቡ ብምንባሩ ይዝከር እኳ እንተኾነ፣ ኣብ ዝመጽእ ክራማት እውን ምስ ኣየነይቲ ክለብ ከም ዝጽንበር ግዜ ዝምልሶ ሕቶ ክኸውን እዩ። ክቡራት ተኸታተልቲ መፍቀርቲ ስፖርት፣ ንሎሚ ዝበልናዮም ዜና ስፖርት እዞም ዝተኸታተልኩም እዮም ነይሮም። ናብ ስቱድዮ ክመልሰኩም እየ። ሰላም። ክቡራት ተኸታተልቲ መደብና፣ ንሎሚ ዝተዳለወ ናይ ዜና መሰናድኦ በዚ ወዲእና ኣለና። ኣብ ዝመጽእ ዘሎ ረቡዕ ስጋብ ንራኸብ፣ ኣብ ዩትዩብ ዘሎ ካናልና ሳብስክራይብ ብምግባር ተሳታፍነትኩም ከተረጋግጹ እንዳሓበርኩ፣ ኣብ ኩሎም ናይ ማሕበራዊ ገጽናን ከምኡ እውን ድሕረ ገጽና ኣብ harmonymedia.sa ብምእታው ክትከታተሉና፣ ቀጻሊ ዜናታት ክትሰምዑ በዚ ኣጋጣሚ እዚ ንሕብር። ከምኡ እውን ርእይቶታትኩም፣ ሃናጺ ነቐፌታታትኩም ከኣ በዚ ብዚ ተጻሒፉ ዘሎ ኢመይል ኣድራሻ ክትልእኹን፣ ብፍላይ ከኣ ናብ ዜና መጽሔት ዘለኩም ሕቶታት ተላዒሉ መልሲ ክወሃበሎም ዘለዎም ሕቶታት እንተለኩም ከኣ በዛ ኢመይል ኣድራሻ እዚኣ ክትጥቀሙ እንዳተሓሳሰብኩ፣ ናብ ዝመጽእ ዘሎ ረቡዕ ብተመሳሳሊ መደብ ስጋብ ንራኸብ ሰላም፣ ደሓን ቀንዩ።